Extra Sport. بركت لولو ጋዜጣታት ብዛዕባ ጸዋታ ዝመሰረት ከረም ድማ ብዝተደም ማለት ከም ዝተደመሙ ልገለጽሉ ማዓት ጽሑፋት እውን ሒዞም ወጽዮም ኣለው ያው ናይ ፈረንሳይ ክለብ እዩ ናይ ፓሪስ ጋንታ እዩ PSG ሞ ሊኪፕ ወዲያው ሒዞ ወልወጸ ነገር ግን PSG ጽዋዕ ቻምፒየንስ ሊግ ተደጊሙ ባክ ቱ ባክ ባላን ዶር ንዴምቤሌ ይወሃበዶ ዝብል ሐሳብ ማግሪዮም እዩ ሕዚ ኣብቲ ናይ ባላን ዶር ፓወር ራንኪንግ እውን ዝተፈላልዩ ቦታ ምልዋጣት ክፍጠሩ እዮም ምናልባት PSG ለሐልፍ ተኮይኑ ጽዋዕ ለዓትር ተኮይኑ hamti ሊኪፕ ሉሎ ዴምቤሌ ዲኮስዶስ ክቫሪሽኬላ ዲኮስዶስ ሓይርና ክንረይና ማለት ይገን ለPSG ናይ ዴምቤሌ ጽዕንቶ ዓብይ ምኻኑ I think ለጠራጥራ ይመስለኒ ሞ ዝታቱን ክንረይና በሐፈሻ ብዙሕ ሰብ ለብትናይ ሶሻል ሚዲያ በተለይ በፌስቡክ አድራሻና መብዛሕት ይኹም ሰማዕቲ ያው እናተሳተፉም ነይርኹም ሞ በቃ ማለት ትደልይዎ ነገር hamድረኸውኹም بقلصي عليلهم اللهم كأود ما مستي نيلهم مع تجواتها مسرت ميوغارد ما تفعل لكم سماعتي حسواتي وخميهم استحسب هابوليبل تمالي PSG حمشته باير مونيك دما 4 رينا نايكو عصوص امنا اروينا زبل حساب ببركت زبلو افكرت كعصو تزريبو يم گندما تشعنتو قول بزيح زبلو دمصتاتون نيروم كاب قدم حزل توهوريتوتات خوزي مورينو نايكل 2004 ናይ ቶተንሃምን ናይ አርሰናልን ጸዋታ በዓወት አርሰናል 5-4 አብስተዛዘመሉ ጊዜ እዚ ካል ስፖርት እዩ እግሪ ኩዕሾ ኾነ እዚ ወይ ባስኬት እዩ ዝብል ሐሳብ ገሊጾም ነይሮም 4-5 ክዛዘሚው ዝብል ሐሳብ ማለት እዩ ዮሃን ክራይፍ ድማ ሓደ ብጣዕሚ ተደጋጊሙ ልውጋዕ ርእይቶ ናይ ዮሃን ክራይፍ ኣሎ ጋንታይሲ ሓደ ልባዶ ካብ ልስዕር 5-4 ተልስዕር ይመርጽ ዝብል ማለት እዩ ስለዚህ ሎም ምሸት ድማ አትሌቲኮ ምስ አርሰናል ኣሎ ጥብቅ ምክልኻል ዘቀድሙ ክልተ ጋንታታት እዮም ሎም ዓመት እኳ አትሌቲኮ ብዙሕ ጎል ዘቁጽርን ዝቁጽሮም ኮይኖሎም አርቴታ ግን ውጽኢት እንበር ኣብ ጽባቀ ጸዋታ ዝግደሰ ይኾነይ ኩዕሶ ምክልኻልን ምጥቃዕን እዩ ካብልና ኣየኑ እዩ ምርጫኹም ናይቲ ማሊ ከመይ ነይሩ ናይ ሎምኸ ከመይ ክኸውን ትጽበዩ ታይልና ነርናሞ ዋላ ብድምጺ ዋላ ብጽሑፍ ሐሳብ ርእይቶ ልክው ሰማዕትና ድማ ሳቲፍና ነርናሞ ቢኒ ስማርት ናይ ሁል ጊዜ ተሳታፊና ሰላማት ኤክስትራ ስፖርት ይብል ቅድም ፍጻመ ዝተገበረ ናይ ፍጻመ ጸዋታ መጀመሪያው ነቶም ኩዕሶ እግሪ ዝከታተሉ ዝፈቱ ግን ድማ እዚ ጸዋታ ዘምለጦም ሓደ ግዜ ናይ ሕልና ጸሎት ንግበረሎም ይብል ነቶም ኩዕሶ ዘይፈቱ ዘይከታተሉ ግን ድማ ንዓና ንኣፍቀርቲ ኩዕሶ እግሪ ስለምንታይ ጊዜና ናይ ደቃስ ሰዓትና ሰዊና ናይ ህይወትና ሓደ አካል ጌርና ከም ንከታተል ናይ ሓጎስና ምንጪ ከም ዝኾነ ዘይርድኦም ሰባት እዚ ጸዋታ እዚ ዓብይ መልሲ እዩ ይሉ ምናልባት ኣብዚ ሕዚ ሰዓት እቶም ናይ ዓለምና ክልተ ዓበይቲ ጋንታታት ዝተራኸብሉ ናይ ኩዕሶ እግሪ ናይ ምጥቃዕ ኤግዚቢሽን ዝተካየደሉ ብቴክኒካዊ ጽሬት ዝበለጸ ፍሪ ፍሎዊንግ ፉትቦል ዝረአናሉ ናይ ተጻወቲ ናይ ውልቀ ብቕዓት ዝተረእየሉ ጸዋታ ነይሩ እሞ ድማ ኣብ ብጣዕሚ ጥንቃቐ ዝሓትት ወሳነ ምዕራፍ ናይ ጸዋታ ኮንትሮል ኣብ ዘድልዮ ኣውዲካ ምሕላፍ ናይ ፍርቂ ፍጻመ ጸዋታ ምዃኑ ፍሉይ ይገብሮ ይብል ናብቲ ጸዋታ ከኣቱ ከለኹ እቲ ድራማ ካብ ዝጅምር ናይ መጀመርያ 15-20 ደቂቃ ሙኒክ ዶሚኔት ገይሩ ነይሩ ክሳብ 2-0 ክመርሕ ዝኽእለሉ ዕድል እውን ነይሩ ናተይ ግምት እውን ናይ ሙኒክ ምሸት ክኸውን መሲልኑ ነይሩ ናይቲ ድራማ ወሳነ ክፋል ጀመረ ግን ካብ 20 ደቂቃ ንድሓር PSG ናብቲ ጌም ተመሊሱ ሽቶ ምሰው ጸረ እዩ ካብኡ ንድሓር ግን ከምቲ ፈረንጂ ዝብልዎ the rest is history እዩ ኮይኑ ሓደ በጣም ዝገረመን ነገር ቪንሰንት ካምፓኒ ናሃሪ ኬን ዝተጠቀመሉ መንገድ እዩ ኬን ከም ንፈልጦ ታርጌት ማን ኮይኑ ግን ካብቶም ካልኦት አጥቃዕቲ ፍሊ ዘብሎ መብዛሕትኡ ግዜ ንድሕሪት እናተመለሰ ምስ ናይ ማእኸል ተጻዋቲ ኮምቢኔሽን ዝፈጥር ተጻዋቲ እዩ ትማሊ ግን ሙሉእ ጸዋታ ከም ፌክ ናይን ኮይኑ እዩ ተጻዊቱ በዚ ድማ ሙኒክ ሓደ ኣብ ማእኸል ናይ ቁጽሪ ዓብላላይነት ንክህልዮም ይገብር ነይሩ ኢሉ ካልኣይ ናይ PSG ሴንተር ባክ ሚዛኑን ንክፋለስ ይገብር ነቶም ናይ ክንፍ ተጻዋቲ ሙኒክ ብዙሕ ስፔስ ይፈጥር ነይሩ ሳልሳይ ድማ ከም ተወሳኺ ሚድፊልደር ኮይኑ ተወሳኺ ናይ ፓስ ቁጽሪ ፓስ ሲኩዌንስ ንክህሊ ይገብር ነይሩ በሐፈሻ ግን ጽቡቕ ምሸት ክንሕልፍ ዝገበረና ናይ ክልቲኦም ጋንታታት ናይ ጸዋታ ፍልስፍና DNA ኣብ ምጥቃዕን ዝተመስረተ ምዃኑ ይመስለኒ ናይ ሎም ማዓንቲ ጸዋታ ከምቲ ብዙሓት ዝብልዎ ዘለው ኣመና ዕጹው ዝኸውን ኣይመስለንን ምናልባት እቲ ጸዋታ ዕጹው ወይ ክፍቲ ናይ ምዃን ውሳነ ኣብ ኢድ አርቴታ ይመስለኒ ሞሪኖ ኮነ ክራይፍ ክልቲኦም ውጽኢት ክሳብ ዘምጸሎም ብዘለዎም ናይ ጸዋታ እምነት
ፍልስፍና ናይ ክልቲኦም ሓሳብ በብ ናይ ባዕሎም ትክክል ይመስለኒ ኤክስትራ ስፖርት ድማ ይመችኹም ኢልና ኣለሞ ካብ ልቢና ነመስግን ቢኒ ስማርት አሚር ጀማል ናይ ትማሊ ጸወታ AI እምበር ኩዕሶ እግሪ ኣይኮነን ርኢና ቅድሚ ዕረፍቲ 5 ሽቶታት ድሕሪኡ እውን 4 ሽቶታት ናይ ክልቲኦም ጋንታታት ናይ ምጥቃዕ መስመር ከም ዝፍለጥ ኣብ አውሮፓ እቶም ብሉጻት ዝተባሃሉ እዮም ናይ PSG ኣይሰዓሪ ባህላይነት ዝገርም እዩ ሽቶ ይቁጽሮ ግን ድማ ዕጽፍ ገይሩ ሽቶ የመዝግበልካ ብፍላይ ክቫርሽኬላ ዝገብሮ ዝነበረ ምንቅስቃስ ዝናኣድ እዩ ተኸታታሊ ጸዋታታት ኣብ ጽዋዕ ባላንዶር ክበጽሕ ዘኽእል ምንቅስቃስ እዩ ዝገብር ዘሎ ሙኒክ እውን ነቲ ጸዋታ ንምቕታል ዝከኣለ ሁሉ ገይሩ እዩ ነዚ ድማ ብርክት ዝበሉ ሽቶታት ክንርኢ ዝኸኣልና ይብል ሓላይ እግሪ ጸዋታ ድማ በሃንቀውታ ክንጽበዮ ገይሩና እዩ አርሰናል ምስ አትሌቲኮ ማድሪድ አርሰናል ሽቶ እንተይ ተቆጾሮ በቀሊሉ ክልተን ባዶ ክውድኡ እዩ ልብል እምነት እኒእኒ ናይ ከምቲ ዝበልካዩ አትሌቲኮ ብዙሕ ሽቶ ዝቁጽሮ ጋንታ እዩ ብዙሕ ሽቶ ግን ንአርሰናል ክቁጽረሉ ኣይኽእልን ምክንያቱ አርሰናል አውሮፓ ካብ ዘለው ብሉጽ ናይ ምክልኻል መስመር ዘለዎ ጋንታ እዩ ዝብል ሓሳብ ካብ ልቢና ነመስግን መብራህቶም ፍስሓ ዝበሃል ድማ ንተመልካተ ሰሓቢ ጸዋታ እዩ ኩዕሶ ከዓ መዘናግዒ ፍልፍል አታዊ ካብ ኮነ እቲ ናይ ትማሊ ጸዋታ ትክክለኛ ኩዕሶ እግሪ እዩ ነይሩ ይብል ሓደ ነገር ግን ክብል ኣብ ጸወታ ባዶን ባዶ ውጽኢት ብሉጽ ምክልኻል ምስ ውጽኢታው ዘይኮነ ናይ ምጥቃዕ ባህሪ ተይልናዮ በአንጻሩ ከዓ 5-4 ብሉጽ ምጥቃዕ ምስ ናይ ምክልኻል ክፍተት ዘለዎ ጸወታ ይኾነሎ ማለት እዩ ጸወታ ግን ብበዝሕ ሽቶ ጥራሕ ክዕቀን የብሉን ባህላ እየ ባዶን ባዶ ይኹን 5-4 እቲ ጸወታ ሰሓብ ዝገብሮ ፍሰት ጥበብ ርድኢት ክእለት ኩዕሶ እንትህሉ እዩ ባዶን ባዶ ኮይኑ ካብ 5-4 ሰሓቢ ዝኾነ ጸወታ መዓት ርኢና ኢና ንሙኒክ ኮነ PSG ዝስዕሮም ጋንታ ከም አርሰናል ደባሪ ጸዋታ ዝጸዋት ጋንታ እዩ ሽዑ ከዓ መቐረት ኩዕሶ እግሪ ይጠፍእ ሎም ምሸት ካሊ ዓይነት ስፖርት ክንሪና ኣብዚ ጸዋታ ኣነ ርግጸኛ ዝኾን ሁሉ ነገር እንተሃለወ ክልቲኦም ጋንታታት ነታ ኩዕሶ ከም ዘይሓድግዋ እዩ በዚ ምኽንያት ከዓ ዝሓሸ ጸዋታ ክንሪ ንኸውን ይብል ብዝኾነ ኣብዚ ዓመት ዋንጫ ዘይግብኦ ጋንታ አርሰናል ጥራሕ እዩ ሓሳድ ንዝበለ ሙሉእ መልሲ ኣዳልየ ኣለኹ መብራህቶም ፍስሓ እየ ካብ ሰቀላ ቆየጻ ኢልና ኣለሞ አይ ቲንክ አውን ምላሽ ይወምለው እሺ ሳሚቾ ንጉስ ኣብቲ ትማሊ ዝነበረ ጸዋታ ጽቡቕ ጸዋታ ነይሩ ግን ድማ ብክልቲኦም ጋንታታት ድኹም ምክልኻል መስመር እና ድኹም በረኛታት ዝተረኣየሉ ጸዋታ ነይሩ ምክልኻል ምኽኣል እውን ከም ጥንካረ ክውግዕሉ ይግባእ PSG ትማሊ 5 መሰመዝገቡ ተልከላኸሉ ጸዋታ 5-2 ምስተዛዘመ ነይሩ ይብል አሚር ኔይማር ይበሃል ኣብ ፕሌይስቴሽን ንሪኦ ጸዋታ ብተግባር ርኢናዮ ሃምዚ ዝተጸበናዮ እዮም ኣዝናንዮምና እዚ ናይ ሎም ማዓንቲ ጌም ክልቲኦም ዓበይቲ ክለባት ጥንካረኦም ዘለዎም ደረጃኦም ዘርኢሉ ኣብ ጽቡቕ ኩነታት ከም ዘለው ዘረ ጸዋታ ኣሪኦምና እዮም እዚ ኣውዲካ መሕላፍ ዘይኾነስ ናይ ዋንጫ ክኸውን ዝነበረ ጸዋታ እዩ ምናልባት ኣብ ዓለም ካብ ዝተረኣዩ ናይ ሻምፒየንስ ሊግ ጸዋታታት ዝበለጸ ብጎል ተዓጀበ ንተመልካቲ መዝናነይን ሰሓበይን ምኾነ ነይሩ ዝብል ሓሳብ ኣለዎ ንኹልኹም ሰማዕትና ብፌስቡክ ብቴክስት ለሃውኩምና ምላሽ ካብ ልቢ ብምስጋን ላፍቶም ጨዋታታት ድማ ክንኣቲ ፈለማ ግን ትናይ ትማሊ ጨዋታ ምስራኹ ኣነውን አልተሰምዐኒ ስምዒት ናይ ውልቀ ርእቶይ ብደብል ከቀረበልኩም ፈለማ ማለት እዩ ኩዕሶ እግሪ 4 ዝተፈላልዩ ክፋላት ኣለዎ ሓላው ልዳት መከለኻል መክፍፋል ምጥቃዕ ትማሊ ንኹሎም ዘሳተፈን ከም ማግኔት ዝስሓበን ግን ተናይ ምጥቃዕ ተሓሳስባ እዩ ተኸላኸልቲ ኩዕሶ ክሊር ምግባር ጥራሕ ከይኾነስ ካብቲ ዝመጾም ማለት እውን ክሓልፎም ካብ ዝፍትን ተጋጣሚ እሕዲጎም ናይ ምጥቃዕ ጀመርቲ ንሳቶም ነይሮም በዓል ማኑኤል ኑዌር እውን ተናይ ምጥቃዕ ዋሕዚድ ከይቋረጽ ተደጋጋሚ ነዊሕ ኳዓሳሱ ይሰዱ ነይሮም በተለይ ብኽልቲ ወገን ነውሩ ሰለስተ ተጻወቲ ናይማን ሽብር ይፈጥሩ ነይሮም ዘመናዊ እግሪ ኩዕሶ ድማ ውጽኢት ተኮር ብምዃኑ አሰልጠንቲ አመና እናጥቁዕ ውጽኢት ካብ ምዝጋብ ብስተወሰነ ጎል ያአኽለኒ ዝብል ስምዒት ተወራሪስዎም ይዝርከብ ብራዚል ከም ሃገር ተልዒልና ማለት እውን ተናይ ብራዚል ሴሪኤ አሰልጠንቲ ውጽኢት ዘይመዝጊብኩም እናተባሃሉ ስለ ዝባረሩ ውጽኢት ንምዕቃብ ክልተ ሆልዲንግ ሚድፊልደራት ድማ በሓደ ግዜ እናሳተፉ ሕዚ ተራጋሕት እምበር ሰብ ክእለት ተጻወት ብራዚል እናነከ ይርከቡ ኣብ ዓድና እውን ጽቡቕ ኩዕሶ ዝጻወት ውጽኢታዊ ምዃን ስለ ዝኣብዮ 5 ተሳኽዑ ፓስ እውን ከይራኣና 9 ደቂቃ ዝውድአሎም ጨዋታታት ብርክት ዝበሉ እዮም እዚ ኩሉ ግን ኩሎም ጨዋታታት ሃሙ ማለት ኣይኾነ እዩ ተናይቲ ማሊ ጨዋታ ግን ዝተፈለየ ነይሩ እቲ ንብጣዕሚ ስኪልፉል ዝበሃሉ ተጫወቶ ጠጦብ ብምባል እንፈልጦ ኑኖ ሜንዴዝ ኳስ ብኦይሊሴ ተበሊጹ ኣምሽዩ ማለት እዩ ምጥቃዕ ትማሊ ስዒሩ ኢልኻ ድማ ምድምዳም ይከኣል ይመስለኒ ክብራት ሰማዕትና
لويس إنريكي أنا حمزة عين الجواتة مريح يفلتيلو موتي كاربعة لبادو أبشدش لحد ريمونتادو لغير سوعي نايت مالي جواتة مكيرو نايت مالي جواتة زت فليس معي تفطير لك بحالتلو I think أجرامات لفتر مثلني كابد حرح خبصرو لزي جواتة زي لجدادر لزي جواتة زي لمسل جواتة كدقام يخون ديلهم تقموا تكبروا سمعتنا تمالي لغمتنا يو أفتنا يوتيوب أدراشنا تر استريخ متهونكم علم نزي جواتة زي لمن تأيو زي صبيزلهم بركت لولو نايبالان دو أرتعوتي لقات أمولي جواتة أيو نايقر كوعسوس أمنا دما نروي اللي جواتة كهون ديخل لنا أرستيفنا نيرنا كرمي جواتة اللي نورتن التانا مالتي كله يتمليسو لبالان دور كخونو لغو اللي تجواتي لرأنا الليو عاقمهم لرأنا الليو بتمساسا لندقنا بوزو حسابك عالم بعلمو يغني لنا فينسنت كامباني يغني لنا لويس إنريكي يغني لنا همغانتا بي اس جي مين يكون بتمساسا لنا توالي زركا مالت نايتو مسلت أنا التحساسوا كويزي ناي فينسنت كامباني التحساسواس لحالف عمت بي اس جي بمتقع اندحر وانچال وسدو خوينم واينات زنغر سولين ختلن احنا لبلا التحساسوا ينيرو مخنياتو للمصو غانتا ناتقع جولنا مزغبه تمالون اقريبو لكم نيرا مالت لويس إنريكي لسروحوت ناي بارسلونا تيم بزح جول له 185 جيم ازوم تمساسالي لعلي 160 ጨዋታ ካይዱ ደምቤሌ خزي 57 ጎላት ወጽሕሎ መስለኒ ስለዚህ ናይ ሉዊስ ኤንሪኬ ጋንታ ሁሉ ጊዜ መሰረቱ ታዩ ወርክ ሬት እዩ ማለት ሁሉ ነገር ለለውም ተጫዋት ሆይንም ግን ልጓዩ እዮም እንደም ካርል ሄንዝ ናይ ባየር ሙኒክ ፕሬዚደንት ካርል ሄንዝ ሮማኒ ጌታይል የሚገልጹ ስለ ናይ ሉዊስ ኤንሪኬ ጋንታ ካብ 2003 ናብዚ ማለት ወን ሉዊስ ኤንሪኬ ላ ፒኤስጂ ካብሉ መጽ ቶፕ ክላስ ቲም ይሆይኑ ፒኤስጂ በደንቢ ስማርትሊ استገጣጠሙ ወይ ድማ አሰምብልድ ለሆነ ጋንታ እዩ ሁሉ ነገር ክዕደክ ከም ዘይخእል አመስኪሮም ፒኤስጂ ማለት አደግቲ እምነረም አዲጎም ምንም ነገር ክፈጥሩ ሀምለ ይኻሉ ይምገልጹ በትዕግስቲ ቲም ክህነጽ ይኽእል እዩ እዚ ፒኤስጂ ሪና ይሕዝውን በ2020 ከመቆጻጸር አውሮፓውያን ፋይናል እንትን ስዕሮም ተናይ ቻምፒየንስ ሊግ አውሮፓ ፋይናል ሃንስ ፍሊክ ድማ ለፒኤስጂ ሓደ ልባዶ በናይ ኮልማን ጎሊልና ልዕልና ነርናይና شو نيمار نيروم مبابي نيروم قصال عامت دما بتمساسالي ليونيل اندريس ميسي وسخوم بورق الدرجه واو لبليو بقى لي زغانتاز منيك سعر يلبال ግን ከም ዩኒት ልንቀሳቀስሎ ሕብረት ለለዎ ዝናይ ሕዚ ፒኤስጂ እዩ ስለዚህ ተፈጣጥራታ እዩ በጣም ወርክ ሬቶም ለዓሉ ተጫወቱ እዮም ምዕዳክ ተጀሚሩ ሉዊስ ኤንሪኬ መጽኡ ንናዩ ፍልስፍና ለሆነ ተጫወቱ እንደገና ምዕዳክ ጀሚሩ ለአብነት ዴምቤሌ ንበይኑ ለቀርጹ ካሜራታት ተማርኢኹም ተኾንኩም ኦርደር ይሁ ነይሩ መምርሒ ይሁ ነይሩ ፕረስ ምግባር ከይቋረጽ ስምዒታው ኮይኑ እዩ ልገልጾም ነይሩ ዞም ነገራት እዮም مبابي وين كافت جانتا كوصتلو I think تعوي مخنيات زي مسلني تزاز ناي غويا بريس جبر أو مدريد كل بأسو اللوزيو بيلينغهام دحر لي غوي ما نيغوي فينيسيوس دحر لي غوي ما نيغوي لقمتنينات مالتي ابزهم لباهل نغير يلي جوني بيس نوع على قد حديقو الى اخل موت كفارش كيلا ذا سيم تعوي من محاشكم مكل خل بدن بهم تمهاري كفارش كيلا دحر جواتا لغلصلو ስለዚህ ልከላኸሉሉ መንገዲ ትማሊ ኤክሰፕሽናል ባይ ዘ ወይ ትማሊ ኤክሰፕሽናል ምክንያቱ ክልተ በጣም ከጥቁል ደሉ ጋንታታ ስለልተራኸው በተለይ ምክለኻል ተሳይሩ ኢትማሊ መብዛሕቲዮም እኮ ላውነት አፕ መካኖ በቪንሰንት ካምፓኒ ተናይዱ እዩ ግን ካፍቲ ዴምቤሌ ፊት ለፊት መጽኡ ወጥቶ ከብሎ ላይ ኻለ ሓደ አፕ መካኖ እዩ በቃ ከምንካራ ጋር ድማ ትምጥቃሲ በቃ ይፍለ እዩ እኮ እዩ ቱ ኖርማል ምክለኻል ነይሩ እዩ ትምጥቃ ግን ኤክሰፕሽናል እዩ ምጥቃ ኤክሰፕሽናል ስለልሆነ እዩ ትማሊ ትሻንተ ጎል ክንረኺልና I think بزين اسمع معي مسلني أنا للسيستم لهونه تجاوته كعدقت له إن ميسي إن كلام مبابي ما كاس بكاس كافت جانتا تغيرهم حزي مو جاي بقى تسلو لهم سرح زفوت وتجاوت ما متأخخهم functional لكون سيستم نايلوش إنريكي ما غير ويم دوم حدا كو this is how football should played نوليهم كعسو جرس همزي كسوت للون دوليهم I think لغلو لاسمع ما حسا يخون قلنا قر لخو قنت مالي لمن تأي علم بعلمو بقرق عشو بقى تدميمو كمنو مورينو دما اي فالوي كعشو همزو كخوني ولي بوزع قول كأتيكي ولي سخاي خاك تمزقبل لك كان بك تدفري في الخاي يوهان كرايف دما كاو حد الوارو قانتا يلسعرسي 4 الحموشك سعر عنتو نبيني شمارتي وقعوون يرم اندحر خلو بقى مالت سخان دحر دقات سيصوع لمسألخا من قد اندحر فليت خايخون قاسويو ግን ተደጋፊ ታይል ደልዩ ሀምተናይት ማል ጨዋታ ለደጋፊ ይሆን እዩ ሀምተናይት ማል ጨዋታ I think ኩዕሾ ለይፎት ሰውን ላ ስክሪን ለካዓስል ይገብር እዩ እግሪ ኩዕሾ እንደገና ተአፍቃሪው ሰስቴን ለኮን ይገብር እዩ
لدقس دقاف يلي لحنشش دقاف دما بوزح كخونيو مالتيو I think ناي تقرأ كعشو حساب زي مثلني سلا لما عن تقرأ كعشو كل عالته ولا كافتهم نا إنجليزية حدا قالت لاونت rigid calculated controlled defense calculated لولك قالاتهم مبزحتو غزي نعم موصل ركونا بقى كلتيوم مسلت انت تومناي لما عن تبتلي مالت calculated غيرم يم كاتيو لاونت ميكيل ارتيتا هندي كورنا كاب ان هندي كمزغبا لول نغراتو ناي ساني سيموني دما بتمساسالي انتس حدا جول دي بكاونتر اتي انتس خلته جول دي بكاونتر اتي لك همت لبارسلونا لو دقم لارسنال هكخونديو خالي غداي كاب توساخ دما حرام بول بارك دباس بيول دوول لولو سياميتات يومنيو لاوز تمصي خدما بتمساسالي بقى متقعي ان تيري دانيال اونري افتنا سي بي اس خوينم كاغوعتلو ريسك اي فرحي نيرم كلتيوم مالت لمص صعبينس يقدشومي يطاطيومي بتلوسدو الريسك هاي ريتيرن يملدلي نيرم لابنت نونو مينديزن اكرافا كيمين كبوتهم نقيلهم كعسو حيزم كخدو خلو دوين كفارش كيلان دما امنا لكتقو يحجزو نيرم دسيم بوغن باير مونيكون تمساسالي نعون كوينا كاونتر اتاك او الكاونتر اتاك نرئز نبرنا I think بدنبي تو جيم ريو ديفاين لغوري مسلاني اونري سلازي اونري وانت زنانيو مالت عامت خلت عامت بكعشو بقى تسلاشي ابزناي لو مغر كعشو ناتو هل نيريو رود غوليت از كل غزي ابزناي بالاندور ابنا فيفا اور لينس اونسب وانا بالزمناو غر كعشو تسلاشي يلبل دمصتات الناس مع نيريو I think كامت نايت مال عينه جواتا ايوم دس لبلوها I don't think so كاوزو وصاي غر كعشو خالي عينت I don't ندعي كاوزو وصاي است عينت غر كعشو تليچواتو لو يسب كعشو كفوت ايفلتي بغلتي يسايد لمساسل سلال نبر ايو تبطعم حريف لغورو نايت مالي بي عبيتي ጨዋታታት ኮሪና እንፈልጥينا ግን ተመሳሳሊ ማዓት ፋይናላት ሓደ ጋንታ ዶሚኔት ገብሪና ሪና ላብነት ናይ ዝሓለፈ ዓመት 5 ለባዶ ክስዕርተሎ PSG ምንም ሐሚዱ ይኸ ፋይናል በጽሕሎ ናይ ኢንተር ሚላን ይገጥሙ እዚ ግን ዲኤንኤኦም ለመሳሰሉ በቃ ኩዕሶ ክትሕዝ አይፈቅዱልኻይ እንደውም ሓደ አርኪ ቅድም ስቱዲዮም እታይ ደውል ነይሩ ቪቲና ሳምትል ተለመደት ማሊ ኩዕሶ ኮንትሮል ይጎረይ ያስ አብይ ናይ ኮንትሮል ጋንታማ ባየር ሙኒክዩ ኪሚች ናህለ ቪቲና ዶሚኔት ክገብር አይፈቀደሉ ዝቃልስ ዝክን ሪና ኮይና ለበልናት ማሊ ዝቃልስ ዝልፍጠር ኢንተራክሽን እዚ እዩ ተጽባቅ ነገር ኩዕሶ ይልናይና ተማላውጊናሞ ብዙሕ ነገራት እዩ ለአብነት ሉዊስ ኤንሪኬ 77 ጨዋታ ተጫዊቱ እዩ 50 ዓወት ወጽሑ ዘሎሞ ተናይ ፔፕ ጋርዲዮላ ሪከርድ ድማ ተማሊ በተኸቢሉ ወለው ባይዘወይ ተማሊ ተልሰዓር بفينسنت كامباني 3 سعرات لوصحو فلا ما سلطان كون نيريو مالتي لويس انريكي حدا غانتا 3 غزي سير واي فلطيلنا دما اوصيرنا نيرنا اينا بتمساسالي سلا هاريكين سلا اوليسي سلا كفارش كيلا سلا ديمبيلي سلا دوي وقعمو ناي دياز قطر جن لمنتا الزنقاع لولو دما استفلا لي وغنات الله لويس دياز تمالي بزح حساب لويس دياز نارئ لليفربول ينذكر نيرو ازل مساله ورقه تጫዋታሚም عليفهم يومهم للحسابينا بعلو لويس انريكي ونكو كاب ايوم تاريخيهم زم سلسته ناي باير مونيخ قعت كويلو اوليسي كين لويس دياز حميلو له تጫዋቶ يوم باغراموتي باي ذا وي لغلصم نيرو እንደውም ድሕር عرفتኮ ንጠንቀቅ ተወሰነ ጥንቃቄ ንግበር አጀስት ንግበር እምበይ አመና እንድሕር ዳ ስምዒታው ኮይና ከቢዲዩ ዝብል ሐሳብ ሉዊስ ኤንሪኬ ገሊጽሎም ነይሩ ስለዚህ ሉዊስ ዲያዝ ለአብነት ትምጥቃዕ መስመር ናይ ሚኒክ ጅመር I think ball carrying ልባሃል لنوح ሜትራትስ ኩዕሶ ሒዙ ለኸድ ማዓት ነገራት ማለት ተቃዋቢ ለኻ ክትሐልፎም ትኽእል ብናቱ ጻዕር ግን ማዓት ቦታታት ናይ PSG ስንጠቁ ነይሮም ታናይ መጀመሪያ ጎል ክትምዝገቡን ናይ ሉዊስ ዲያዝ ክእለት ድማ ሪና ኢና ፔናልቲ ተሰርሕሎ ፓቾል ሰርሕሉ ማለት እዩ ስለዚህ ሚኒክ ምርግጋ ነገራት ምቁጽጻር ምንም ናይ ምድንጋር ስምዒት ዘይምህላው ትማል ነይሩ እዩ ስቂሎም ክሬኤት ይገብሩ ነይሮም በቃ ዕድላት ክፈጥሩ ይፍትኑ ነይሮም ክሳብተ ሞመንተም ድረኹ ማለት እዩ PSG ድማ ዕድል ከም ዝረኽቡ ተፈሊጦም አመና ሓያል ለኾነ መጥቃዕት ይኸፍቱ ተተኻኢሉ ምሕረት አልባ ምዃን እዩ ክቫርሽ ኬልያ ታይነት ጎል የመዝግቡ ባይዘወይ ደጊምኩም ደጋጊምኩም ረይዎ እንደውም ና ኦፕታ ሓደ ቁጥሪ ናራአኹ ካብተን 9 ጎልሲ ተን 9 ጎል ካብ 5 ነጥብ ባዶ XG እንተ መዝጊበን ይሉል 9 ጎል ይተመዝጊቡ ግን ካብ 5 ነጥብ ባዶ XG ወተርባዕተስ ብጣዕሚ ጻዕር ለሓትት ብጣዕሚ ኳሊቲ ለኾኑ ተጫዋቾች ለመዝገቡ ወይ ማለት እዩ ደምቤሌ ለመዝገቡ ጎል በኦፕን ፕሌይ ታይነት ጎል እዩ ናይ ተጫዋች ማለት ጎል ኮን ይልካ ኤክስፔክት አይትገብሪ that's why you
بإكس جي لك حد عدل ناي كفارشكيليا لدمم قولي باي ذا واي دقيمكم دقاقيمكم رأيوه ناي نو أوليسي تحيسوهم كخدخل له مالتي ناي لويس دياز تعينت خبيت كعسو أيو لو عوي عدل لو قول غيروه إذا قمت تأتيو تمار بعته قولات هايلي كواليتي لخونه تجاوت الفتس أموهم ييل ملكتي وكاي بعلو دوم كافتم نايغر كعسو ملكعتات بيست البهالي مثلا زي إكس جي زي ስለዚ ድሕሪ 2003 4 ድማ ሓሙሽተ ፈተነታትን ልዕልዩን አካይድ ሓደ ጋንታስ ሓሙሽተ ከመዝግብ ተሎ ለፈለማ ግዜ ኢልወሎ ናይ ፒኤስጂ ጉዳይ ሚኒክ ልኮን ትማሊ ሉዊስ ዲያዝ እቲ ናይ ትማሊ ጨዋታ ካሪና ግድ ነይሩ ማለት እዩ ግን ብዙ ሓይውጋዕ ለይሎ እዩ after ናይ ባላንድ ኦር ፓወር ራንኪንግ ደፊኡና መጻ ይኾነ እዩ ቶም ቁጽርታት ግን ሃሞ ይኾን ይሉሉ ለአብነት 26 ጎል በጽሕሎ ሉዊስ ዲያዝ ካብ ኦሊሴ ይበልጽ እዩ ኦሊሴ 20 ጎል አለው ديمبلي 18 كفارشكيلا 17 اب سيزن مالتي تمساسال قطر اسيست دما مس لامين يامال له 17 اسيست له اب 43 غولات دما قطتنيا لخونه تساتفو له كفينيسيوس جونيور يبلصيو فينيسيوس 29 اب 29 غولات قطت استواصو له مالتي ስለዚህ ማዓት ነገር ድማ ከሳኻ ኣብ ቅድሚቱ ልጽበዮ ተጫዋትዩ ስለ ሉዊስ ዲያዝ ነልዕል ተኾይና ማለት እዩ ቡንደስሊጋውን አቲሮዩ ተመሳሳል ድማ ትናይ አሊያንዝ አሬና ጉዳዩን ክነልዕሎ ንኸሊና ማለት እዩ 5-4 ኮይ ተወዲዩ ሓደ ልባዶ ማለት እዩ ለሚኒክ ዝነገር እዚ አይ ዶንት ቲንክ ሶ ከቢዳ ይመስለኒ 5-2 ተልውዳ ነይሩ ግን ሚኒክ ልሞት ጋንታ ሐምሌ ሆነ ይተማላሪና ለምንታ ኳሊቲ ቲም መሆኑ ተማላሪና 5 ጎል ማለት ከተንፍሱ ለብለ ይخሉ አውላው ጎል ከመዝግቡሎም ተለው ነገራት ቀስ በቀስና ተቆጻጾሩ ክልተ ጎልእትዮም 5-4 ክሳዕሩ ተለው ዛስዋይውን ሃሪኬን ሪኽሞ ተኾንኩም አፍቲ ኢንተርቪውት ኪሚች ሪኽሞ ተኾንኩም ተሰልጣን ሪኽሞ ተኾንኩም ለሳዓሩ የምኑ መስሉ ለታዓወት የምኑ መስሉም በይ ለኾነ ሞራሎም ክስክስ ለበለስ ይኾነይ ታይክ ገብሩሃም ለኹል አሚዶም ስለልፈልጡ እዩ ባይ ዘ ዌይ ቪንሰንት ካምፓኒ ቲ ናይ አልፎንሶ ዴቪስ ነኺዎ ተዋሂሉ ፔናልቲ ተዋሃበ ሃመገይሩ ይሉ ማለት ነብሱ ነኺዩ ይኮ መጽዩም በይ ባዲ ቱ ሃንድ ዩ ኢሊል ገልጾሱ ኢቨንት ኮርነር ረኸበው ናይና ተጫዋታ ይሆነ ነኺው ወይ 0-0 ግን አሜዳና 70 ከባቢ ደጋፊ አት ያላን ዚያሬና ይሉ አውይሉ ድምጽ ከስምዕ ለሐፍር ደጋፊ ከሌና ይውሊ ካፍትና የፓሪስ ድምጽ ሊገደደ እንደገና እንደለይና እዩ እዚ ጥራይ ይጎርልና ደገፍትና ንሕና አሜዳ ክሳብ ሙማቱውን ክሳብ ምስዋውን አድላይቱ ኮይኑ ክንገብር ንኸሊና ኩሉ ነገርና ክንህቢሉ ሓደ ጋንታስ አፍሪካ ፍጻመ 5 ጎል ተመዝጊዎ በቃ ማለት ሲምፕሊ كودق يخا اكسبكت غورو نحنا كن 5 ጎል ተመዝጊው الناس عبي ተስፋልነና እንበለይ 4 ጎል ለመዝጊው ካደማ በተመሳሳሊ በቀጥታ ላይ ተሐልፎሉ ፍርቅ ፍጻመ እዩ ስለዚህ ዓለም ሙሉ ትናይ አላን ዛሬና ጨዋታ ታይ ከሆነም ለኸል ድማ እናትጸበይ መሆኑ በዛጋጣም እዚ ለምግላጽ ለአክል ይሞ ግን ሙኒክ ልሳተፈሉ ጨዋታ ለምንታይ ልጽበቅ ክብራ ሰማዕተና ባየር ሙኒክ ልሳተፈሉ ጌም ለምንታይ ደስ ልብል ምስ ሪያል ማድሪድ ላካይድዎ 9 ደቂቃ 18 ደቂቃ ለራአና ይልመስል يغنيلنا كبهال للوغانتا يمسلني باير مونيك لافتنا ليكيب كنا متصمو من الواتون تعاوي ديبيت خازيك جمر بالاندور لمن يقبع بوزح نقرات اي ثينك تي تشامبيونز ليغ اوروبا منهم لو وصلوا مجمرات تلفلتون صبو يمسلني مبيتنا ليغ فورمات تاريخمو بوندسليغا 18 غانتاتاتيوم فرنش ليغان 18 غانتاتاتيوم 4 ጨዋታ ተገደደስ ለዋህደ ይምላ ካይዱ ብዙሕ ጊዜ እንደገና አሚዶም አሚን ተናይ ሊግ ጨዋታኦም ሮቴቲየም ልገብሩዎ ሮቴትና ገወሩውን ይስዕሩዮም ሜንዝ ሰለስተ ለባዶ ቅድመ ዕረፍት መሪሕወስ ኦሊሴ ሃሪኬን ገለ ቀይሩ ሙሲያላ ቀይሩ እትዩ ሰለስቲዮም ጎለእትዮም 4 ጎለእትዮም በሐፈሻ ባየር ሙኒክ ተዓዊቶም ሲምፕል አዛት ፒኤስጂ ተመሳሳሊ 4 ጨዋታ ተሪፉሎ ፍሬንች ሊጋን ክዛዘም بشدو شنطنا مرحي زركه ماتيماتيكالي يو لي حلفن بي اي مين لي شامبيون لي هونن بي دارغانا توداي سون سلازي افتي مدرخ اوروبا حمزي لكنغسو بركت لولو ناي عرفت ساعات اللوم بتمساسال እንደገና ትሊግ همتنا بريمير ليج انجليز اي غوني توهايلو سلال حتتيو ወይ እንደገና ስለልላ አልዩ ናይ መብዛሕቲዩ ላብነት ፕሪሚየር ሊግ እንግሊዝ ለቶም አፍ ቻምፒየንስ ሊግ አውሮፓ ለሳተፉት ጋንቶታቱ ብዙሕ ጊዜ كم لي حجزهم إن بعل غارديولا وني جالسيوم شامبيونز ليج نيجاتس مش ساعات حموشة مسني كاستل دما إف إيه كاب ويك ليج كاب يتجاوتنا نحجزنا يخوني زيوم دما بتمساسالي عربي يم ليجاتو أدليوم حموس كتجاوت يقولوا أما أخل سومن نجنا جاوتات هاليو كسكا جرر لهم يخل لابنت أوزي لاب سيزن زي بزح نايليج جاوت لك كايدو لابنت ديفيد راي أيو 3 سلسلة 6 دقيقة حول لولودات سلالخان أيس أوكي ديكلان رايس
2851 دقيقة مارتين زوبيميندي 2835 دقيقة جورين تيمبر 2454 دقيقة بتمساسالي جابرييل 2436 دقيقة كاو أبشار شاي لمتص من الواتون كاب تتصاوتي بي اس جي بزح جواتا التجواتا وارن زير امريو 2360 دقيقة كاو ويليام ساليبا يمتص 2344 أبشار من لمتص لويس ديازيو 2383 أوليسي يلي هاريكين يلي ديمبيلي يلي كفارشكيلا يلي دوي يلي بزح نجر قنت ليج هم كامباني بريمير ليج كاستخاخلو القباء قداي للي مثل ننبي بزا كايدازي ناي انجليز غانتاتات لدخمالو مانياتون ازيو توهيلي انداتل على زركم لوكاس هرنانديز نبر ناي باير مونيك تجوات حزي ناي بي اس جي تجواتينا ناي الان زارينا جواتا هامي كوني لخاخا تصبل لخا كبالتلو نحنا لابالن زارينا نخد وي እንደገና ለባየር ሙኒክ ንገጥም ተላሐዝና ይውጽት አቂውና ንከላኸል ከይኾነስ በተመሳሳለ መንገድ ቅዕና ክንስዕሮም ይልል ምስተና ኢሎም አንተ ጨዋታ ክትሪው ወተለኹም ካሊ አተሐሳሰብ አይዚ زلاتان إبراهيموفيتش ون سلا ديمبلي الجلسو هذا قد يالله مالت تليكيب دقيموس يوسد دو بالاندور باك تو باك بالاندور يوسد دو زبل حسابي مو مكنياتو باك تو باك اللي نفلت ناي ميسي رونالدو سيزنات كون تلويو حزي عثمان ديمبلي كم تتري ولهم لخوانا ناي كريستيانو رونالدو شوهات التقط أمل اللي يمثل موستلي بك همزينا بري عثمان ديمبلي لعقويني روح زجن شوهاتو بتعامي مور حبيو خوين الله نايولك شلمات ريت نجورس يبلنا عثمان ديمبلي إلو لزلاتان تميدا لا رأيكم لما كسقاسس أخولي بقى براسي جبريو قانتو يمرحيو قانتو أول دليلو ساعات النجنا تدلي قول تدلي أسيس لجبر سبيو بي اس جي ندجنا تم عبيت وسانتات لوسن بعثمان ديمبلي بيلو لك حمزي باير مونيك اي ثينك اوليسي مثلني نجرات يمتصمو بانك تو وسان لوسن سو ስለዚህ ዛባخونو ብዙሕ ኩዕሶ የለይ በመንቀሳቀስ አይሕባን كل نجار دما بعلامة يجي يسرح له عثمان ديمبلي تغيروا ينا بلا يزركه قانتو أبتو دليلو دما نصو ديليفري كبريو حزكون نقصي له ولا بقى تزوفان تقميت له عثمان ديمبلي أيو كنا خورا لنا زعينة حسابي أنا لذو كل نجار اللي بقى تجاوتي نقدميتين ندحريتين الجورون قياتاتون أو قمة تأتي له بقى تناي لويس إنريكي ماشين مالت همزيو لقدميت غنى الدحريت قيايو تمودر نجركو عصو مجلس يزيو ግን afti ዘመናዊ እግር ኩዕሶውን በደንብ ተኸላኺልኻ ውጽኢት ዓቂው ኸሙስ አደማ በዓል አርሰናል በዓል አትሌቲኮ ማድሪድ ድማ ሎምሸት ከሪና ተዋይሉ ትጽቢት ይግበርሞ አቡዛሐት ሚዲያታት ሪአየ ማን ኦፍ ዘ ማች ለመምራጽ ከቢድዎም እዩ ክሳብ 7-8 ተጫወት እንደገና እናጸርሑ ነይሮምሞ ናይቲ ጨዋታ ድምቀት እዚ ይመስለኒ ሓደ ጥራሕ ተጫዋት ጎል ይህል ወጸሉ ጨዋታ ከሆነስ ሁሉ ተሳተፈሉ እዩ ንዑ እዩ ብዙሕ ሰብ ተሞችወት ናይቲ ማል ጨዋታ ድማ ክዛዝም ለኻለ ፒኤስጂ 43 جول أو تشامبيونز ليج بصحهم الله بتمساسال دما باير مونيك 42 بصحهم الله لفلا ما جزيو خلت جانتات لعلى 4 جول እንደገና أو تشامبيونز ليج كمزجوات الله يس جروب فيز مهلايو أو قمة تأتيهم جن حمزة عينة جانتات مهلايهم نجرمينا قدم ፍጻሜ ለራና እዩ ተናይ ፍጻሜ ጸዋታ ተማሊ ተሐጉስና አሉና بركت له على نجار دم حبلة رفنا له أمنته أيو سلسلة خطات الخمني كاول بيئة مسجن تنايلو مع أنتج عطاون صبوط عطا كون تسفان جبر أفتنا يتوه إكسترا سبورتنا كنا راقبينا حزون سبسكرايب الجبر channelنا حزون لايك شير الجبر كاول بيئة مسجن إكسترا سبورت